مبل 21 سرع جوباي بايتوكل تهزبي قدام منستر دكتور أبي أحمد أبستر خبل تسالتو أبتي جوباي أبالات بايتوكل تهزبي نقدم منستر أبي بركز بالحطوطات بملعل ملاش نخوابهم أقريبهم اللو የፕሪቶሪያ ስምምነት በሰሜኑ ሀገራችን ክፍል ያስገኘው ስምምዕነት ፕሪቶሪያ ኣብ ሰሜናዊ ክፋል ሃገርና ዘምጽኦ ሰላም ሩፍታ ዝሃበ ኮይኑ ብመሰረት ስምምዕነት ውሕስ ሰላም ንምርግጋጽ ዘኽእሉ ተግባራዊ ክግበሩ ዝግብኦም ረቂቃት ስምምዕነት ተግባራውነቶም ኣብ ምንታይ ብርኪ ይርከብ ኣፈጻጽማ DDR ተመዛበልቲ ናይ ምምላስ ስራሕ ኣብ ምንታይ ብርኪ ይርከብ ኣብ መወዳእታ ኣብ ክልል ትግራይ ዝረኣይ ዘሎ እዋናዊ ኩነታት ፖለቲካ ኸ ናብ ጎንፂ ከየምርሕናን ዳግም ዋጋ ከየኽፍለናን እንታይ እናተሰርሐ ይርከብ ምን እየተሰራ ይገኛል የትግራይ ሁኔታ ማዕከላዊ መንግስት እልባት ለምን አይሰጥም ኣብ ኩነታት ትግራይ ማዕከላዊ መንግስቲ ንምንታዩ ዕልባት ዘይቦ ህወሓት ክሳብ መዓዝዩ ሰላም እናዘረገ ክነብር ህረፍ ስልጣን ህዝቢ ትግራይ ዕረፍቲ ብምስኣን ሰላም ከይህሉ ስምምዕነት ፕሪቶሪያ እናጣሓሰ ይርከብ ኣደብ ክሕዙ ክግበር ይግባእ ኢለ ይሓስብ ብመሰረት ውዕሊ ፕሪቶሪያ ካብ ፓርቲ ብልጽግና ካብ ልኡኽ ፌደራል መንግስቲ ውዕሊ ፕሪቶሪያ ሓዊሱ ኣብቲ ክልል ዝንቀሳቐሱ ሓይልታት ዝሓቆፈ ነቲ ክልል ዝመርሕ ምዕሪ ኣወዳድባ ክፍጠር ይግባእ የሚመራው ጤነኛ አደረጃጀት መፈጠር ያለበት ይመስለኛል ቀዳማይ ሚኒስትር ዶክተር አብይ አሕመድ ኣብቲ ጉባኤ ተረኺቦም ንዝቐረቡ ሕቶታት ድማ ምላሽ ሂቦም ኣለዉ ውዕሊ ፕሪቶሪያ ኣብ ዝሓለፉ ክልተ ዓመውቲ ኣብ ትግራይ ተኽሲ ደው ንኽብልን ግዜያዊ ምምሕዳር ተጣይሹ እቲ ህዝቢ መሰረታዊ ግልጋሎት ንኸረክብን ብርክት ዝበሉ ለውጥታት ኣብ ህዝቢ ትግራይ ኣምፂኡ እዩ ክብሉ ገሊፆም ኣብ ተፈጻምነት DDR ንዝምልከት ድማ ኣብ ዝሃቦ ምላሽ DDR ንመናእሰይ ትግራይ መሊስካ ንምጥያሽ ዓብዪ ረብሓ ዘለዎ ከም ምዃኑ ብምልዓል እዚ ብግቡእ ንኽፍጸም ክስራሕ እዩ ኢሎም ብተመሳሳሊ ፌደራል መንግስቲ ዝተመዛበሉ ኩሎም ናብ መረበቶም ንኽምለሱ ንምስራሕ ድልው እዩ ኢሎም የትግራይ ህዝብ በውጊያው ጊዜ ሰርቪስ አያገኝም መብራት አልነበረውም ህዝቢ ትግራይ ኣብ እዋን ውግእ ግልጋሎት ኣይረኸበን ብርክት ዝበሉ ጸገባት ነይሮም መንግስቲ ከም መንግስቲ ፈሪሱ ዝነበረሉ እዩ ነዚ መሊሱ ዘጣይሽን መሰረታዊ ግልጋሎት ዘቕርብ ግዜያዊ ምምሕዳር ምፍጣር ውጽኢታዊ ተገይሩ ይውሰድ بمسارة اتسممعنات تثبيت ዝግበረሎም بأخل خناتات زي تفتصم ጉዳያት ኣለዉ ሓደ DDR እዩ ዝተወሰኑ ፈተነታት ዋላ እንተሃለዉ DDR ክንድቲ ዝድለ ኣይተፈጸመን እዚ ብዘይ ምፍጻሙ ድማ ብቀዳምነት ዝጉዳእ ህዝቢ ትግራይ እዩ ክመሃሩ ሃገር ከንምዑ ዝኽእሉ መናእሰይ ብሽም ወተሃደር ተቐሚጦም ናብ ክልል ትግራይ ዝኣቱ በጀት ከም ዘሎም ንቀለብ ዘውዕልዎ እንተኮይኖም ኣብ ትግራይ ልምዓት ኣይመጽን ማለት እዩ ስለዚ DDR ብዝተማልአ ኩነታት እንድሕር ተፈጺሙ ዝበለጸን ህዝቢ ትግራይ እዩ ዝጠቅም ማለት እዩ ጉዳይ ተመዛበልቲ ብዝምልከት ኣብ ራያን ጸለምትን ጽቡቕ ስራሕ ተሰሪሑ እዩ ኣብ ወልቃይ ዝተጀመሩ ነገራት በቲ ዝድለ ብርኪ ኣይኸዱን ብወገን መንግስቲ ፌደራል ካብ ጽባሕ ጀሚሩ እውን እንተኾነ ዝተመዛበሉ ወገናት ንምምላስ ድልው እዩ ብወገን ትግራይ ምትሕባር እንተሃልዩ ዜጋታት ናብ መረበቶም ንምምላስ ጸገም ይብልናን ኣብ ዝተመዛበሉ ወገናት ዝስራሕ ፖለቲካ ጉዳት ኣለዎ ካብ ፖለቲካ ነጽልና ብመንፈስ ምትሕባር ናብ ዝነበርሉ ቦታ እንተዝምለሱ ኢትዮጵያ ሰፊሕ ቦታ ስለ ዘለዋ ዘተሐሳስብ ኣይኮነን ወደ ነበሩበት ቢመለሱ ኢትዮጵያ በጣም ሰፊ ቦታ ስላላት አሳሳቢ አይደለም እቶም ቀዳማይ ሚኒስትር ወሲኾም ግዜያዊ ምምሕዳር ክልል ትግራይ ንዝተዋሃቦ ናይ 2 ዓመት ግዜ እዋን ብዝሓሸ ፈጺሙ እዩ በዚ ድማ ምምስጋን ይግባእ ኢሎም ኮይኑ ግና እቲ ግዜያዊ ምምሕዳር ዝተዋሃቦ ግዜ ስለ ዝወደአ ምምሕያሽ ሕጊ ብምክያድ ምቅያር ኣመራርሓ ከም ዘህሉ ተዛሪቦም ባለፉት 2 ዓመታት በፕሬዝዳንት ጌታቸው ረዳ ኣብ ዝሓለፉ 2 ዓመታት ብፕሬዝዳንት ግዜያዊ ምምሕዳር ጌታቸው ረዳን ምክትሎም ታደሰ ወረደን ጻድቃን ገብረትንሳኤን ዝምራሕ ኩናት ከይልዓል ሕቶታት ብዝርብ ክምለሱ ልዑል ጻዕሪ ገይሮም እዮም እቲ ግዜያዊ ምምሕዳር ክሳዕ መረጻ ዝመጽእ ስሩሕና ሰርሐ ህዝቢ ንመረጻ ክዳሎን ህዝቢ በዓል ዋና ስልጣን ናይ ምግባር ኸይዲ ክስራሕ ይግባእ እዚ ንምግባር ምስ ጌታቸው ረዳን ምክትሎምን ዘተን ኣካይድና ጸኒሕና ኢና ኢሉውን ምስ ካልኦት ኣብቲ ክልል ዝርከቡ ፓርቲታት ፖለቲካ እናዘተና ጸኒሕና ኢና በዚ መሰረት ምምሕያሻት ሕጊ ጌርና ንዝቕጽል 1 ዓመት እቲ ግዜያዊ ምምሕዳር ክጸንሕ እዩ ዝብል እዩ ብወገንና ዘሎ ውልቀ ሰባት ክቀያየሩ ይኽእሉ እዮም በጠንካራ ጎናቸው ተሞግሰው በደካማ ጎናቸው ተወቅሰው የሚቀያየሩ ግለሰቦች ሊኖሩ ይችላሉ ህዝቢ ትግራይ ኾነ መላ ኢትዮጵያ ኩናት አይደልን አይፈጠርን ዝኾነ ይኹን ጉዳይ ብዘተ ምፍታሕ ይከኣል እዩ ኣብ ዝኾነ ይኹን ኩናት ይፍጠር እዩ ዝብል ሓሳብ ድማ ከም ዘይሳኻዕውን ኣልዒሎም